ፊደላት ክጽብጽብ ወፊረ፣ ካብ ብርዐይ ቀለማት ኣንቢዐ፣ ከተፍቅረኒ ኢለ ሃሪረ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዚኣ ኣርእስቲ እዚኣ ንዓኻ፣ ንዓኺ፣ እንኮላይ ንዓይ ኣዝያ ኣገዳሲት ነጥቢ ኣርእስቲ እያ ክትከውን። ምኽንያቱ ኣብ ህይወትና እዚ ነገራት እዚ ኣስተውዒልና ዘይምኻድና ካብ ብዙሕ ነገር የትርፈና ስለ ዘሎ። ስለዚ ፕሊዝ ንሒደት ደቓይቕ ተጸሚምካ ወይ ተጸሚምኪ ክትሰምዕያ ብትሕትና ይሓትት። So መጀመርያ ኣብነት ክበኩም እየ። እዛ ኣብ ድሕረይ ዘላ ዕምባባ ትርእይዋ ኣለኹም። እዛ ዕምባባ እዚኣ ከምዚኣ ቀምሲላቶ ዘላ ወይ ከምዚኣ ሓሪራቶ ዘላ ምስ ረኣኻ መጀመርያ እንታይ ትሓስብ ወይ እንታይ ክትሓስቢ? መብዛሕትና ደቂ ሰባት ዕምባባ ክትሓርር እንተርኢና፣ ተኽሊ ክትሓርር እንተርኢና እንታይ ንሓስብ መስለኩም? ዋእ፣ ማይ ዶ ውሒድዋ ኸውን? ጸሓይ ዶ ስኢና ትኸውን? ማዕድናት ዶ ጎዲልዋ ኸውን? ሓመድ ድዩ ጽቡቕ ዘይኮና ዘሎ ኮይኑ? ቦታ ድዩ ሕማቕ ዘሎ ኮይኑ? ኣብ ውሽጢ ገዛ ዘይትፈቱ ድያ ኮይና? ኣብ ደገ ድያ ትፈቱ ኮይና? ኢልና ክንሓስብ ንጅምር። እንታይ ከ ኣይንሓስብን ኢና መብዛሕትኡ ግዜ? ንምዃኑ እታ ተኽሊ ዶ ብነብሳ ሕምምቲ ትኸውን ዝብል ሓሳብ ውሑድ ግዜ እዩ ዝመጸና። ከምኡ እውን ከጋጥም ይኽእል እዩ፣ ግን መብዛሕትኡ ግዜ እንታይ ኢና ንሓስብ? ሓንቲ ዕምባባ ክትሓርር ወይ ሓንቲ ተኽሊ ክትሓርር ክትቅምስል ተርኢና፣ እቲ ኢንቫይሮንመንት ናታ ኢና ክንከታተሎ ንጅምር። እቲ ኢንቫይሮንመንት ናታ፣ እቲ ኣከባቢ ናታ ምናልባት ኣብ ዘይጥዑም ኣከባቢ ስለ ዘላ እያ ኢልና መጀመርያ ክንሓስብ ንጅምር። ጽቡቕ ሓሳብ እውን እዩ። ስለዚ እንታይ ክንሓስብ ንጅምር? ብኽልቲኡ ኸይና ንሪኦ። ማይ ዶ ኣብዚሐላ ይኸውን ወይስ ማይ ኣጉዲለላ ይኸውን? ክልቲኡ እዩ ዝቐትላ ንተኽሊ ንፈልጥ ኢና። ማይ ተብዚሕካላ፣ ገለገላ ኣትክልቲ ማይ ተብዚሕካሎም ዝሞቱ ኣለዉ። ቲቲና ኣብዚ ገዛና ተኽሊ ምፅያ ነይራ፣ ማይ ኣብዚሓትላ ዘይጠዓማ ነይራ። ብኣ ጌራ ዝኸደት ነይራ። ስለዚ ማይ እንተብዚሕካሎም ዝህሰዩ ኣለዉ፣ ማይ እንተውሒድካሎም ዝህሰዩ ኣለዉ። ከምኡ እውን ሓመድ ምስኦም ዘይሰማማዕ እንተጌርካሎም ከምኡ፣ ፀሓይ እንተሃሪምዎም ናይ ገዛ ተኽሊ፣ ፀሓይ ክሃርሞም ዘይግብኦ እንተሃሪምዎም ዝቕምስሉ ኣለዉ፣ ፀሓይ እንተስኢኖም ከኣ ዝቕምስሉ ኣለዉ። ስለዚ እንተውሒድዎን እንተበዚሕዎም እውን ክቐትሎም ከም ዝኽእል ምፍላጥን ምስትውዓልን የድሊ። ስለዚ ነታ ተኽሊ እቲ ንሓስቦ ዘለና ኣብ ሰብ እስከ ንቐይሮ። ኣብ ነብስና፣ ኣብ መጻምድትና፣ መናብርትና፣ ኣፍቃሪትና ድዩ፣ ሰብኣይና ድዩ፣ ሰበይትና ድያ፣ ከምኡ እውን ንደቅና፣ ነሕዋትና፣ ንኣሓትና እንተርኢናዮ፣ ዝኾነ ሰብ ወሲድና፣ ስለምንታይ እዩ እዚ ሰብ እዚ ከምቲ ዝድለ ዘይምዕብል ዘሎ? ስለምንታይ እዩ ዘይዓቢ ዘሎ? ስለምንታይ እየ ኣነ ከምቲ ዝግብኣኒ ዝምዕብልን ዝውንጨፍን ዝዓብን ዘየለኹ? ንዝብል ሕቶ ልክዕ ከምታ ዕምባባ ጌርና ንውሰዳ ነብስና። ምናልባት ማይ ዶ በዚሕኒ ኸውን? ምናልባት ማይ ዶ ውሒድኒ ኸውን? ምናልባት እኹል ብርሃን ድየ ዘይረክብ ዘለኹ? ብርሃን ዶ በዚሕኒ ኸውን? ምናልባት እቲ ዘለኽዎ ኣከባቢ ዶ ጽቡቕ ዘይኮነ ይኸውን? ዝብል ልክዕ ከምታ ተኽሊ ጌርና እንተሪናዮ ኣገዳሲ ነጥቢ እዩ። ስለዚ ነብስና መጀመርያ ክንፍትሻ፣ ንሕና ውጽኢት ናይ ኣከባቢና ወይ ናይቲ ኢንቫይሮንመንት ናትና ኢና ንኸውን መብዛሕትኡ ግዜ። እዚ ድማ ብዙሕ መጽናዕትታት ደጋጊሙ ፕሩፍ ዝገብሮ እዩ። ኣብ ጌቶ ወይ ካብ ሓደ ናይ ሞትን ናይ ምትህርራምን ናይ ጸገማትን ኣከባቢ ዝዓበየ ብሪልያንት ሰብ እውን እንታይ ክኸውን ይኽእል? ናይ ድራግ ሓላፊ ክኸውን ይኽእል፣ ኣክንዲ ናይ ኢኖቬሽን ሓላፊ ዝኸውን። ምኽንያቱ እቲ ከባቢ ናቱ ከመይ ከም ዝሓስብ፣ ከመይ ኣክት ከም ዝገብር ንሱ ሸይፕ ስለ ዝገብሮ። ኣከባቢ ናትና ብጣዕሚ እዩ ወሳኒ። Your environment is very important። ስለዚ እንታይ ኢና ንብል ዘለና? ንሕና ውፅኢት ናይ ኢንቫይሮንመንት ናትና ከም ምዃንና እንተፈሊጥና፣ እንተስተውዒልና፣ ነቲ ኢንቫይሮንመንት ናትና ብፅሩይ ብዕምቆት ክንምርምሮን ክንፍትሾን ኣስተውዒልና ድማ ንዓና ዝምችኣና ኣከባቢ ወይ ከዓ ኢንቫይሮንመንት ክንመርፅ እቲ ዝዓበየ ውሳነ ኮይኑ ይስምዓኒ። So ብዓብዪ እንታይ ኢና ንብል ዘለና? ሎሚ ንህይወትና every day፣ ነቲ every day decisions ናትና፣ ኩነታት ናይ ህይወትና እንታይ እዩ ዝጸልዎ ዘሎ እስከ ንሕተት። ንግሆ ተንሲና ክሳብ ምሸት ንድቅስ ግዜና ኣብ ምንታይ ነጥፎ ኣለና? ምስ ምንታይ ነጥፎ ኣለና? ምስ ከመይ ዓይነት ሰባትን እንታይ ዓይነት ትሕዝቶን እንታይ ዓይነት ኩነታትን እናገበርና ነሕልፎ ኣለና? እስከ ንነብስና ንፈትሻ። ሓንቲ መዓልቲ ውሰድ፣ ሎሚ ወይ ከዓ ትማሊ ውሰድ፣ ርሑቕ ኣይትኺድ። ካብ ንግሆ ክሳብ ምሸት እንታይ እናገበርካ፣ እንታይ እናገበርኪ የሕሊፍክዮ? ንፈትሾ እቲ ህይወትና። ሓንቲ መዓልቲ ምናልባት ጽቡቕ ክትከውን ትኽእል፣ ሕማቕ ክትከውን ትኽእል። ድሕሪኡ ዝሓለፈ ሰሙን ንፈትሾ፣ ዝሓለፈ ወርሒ ንፈትሾ፣ ዝሓለፈት ዓመት ንፈትሻ። ከመይ ነይሩ ጉዕዞ ህይወትና? So፣ ንምፍታሽ ክጥዕመና ዝኽእል መጀመርያ ንሕና ውጽኢት ናይቲ እንሰምዖ፣ እነንብቦ፣ እንርእዮ፣ እንምገቦ፣ እንቐርቦምን ዘይንቐርቦምን ሰባት ውጽኢት ናቱ ኢና። So፣ እንታይ ዓይነት መግቢ ንበልዕ ኣዝዩ ኣገዳሲ እዩ። እቲ ኣካላትና ንርእዮ ዘለና ውጽኢት ናይቲ ንምገቦ ወይ ዘይንምገቦ፣ ከምኡ ድማ ንንቀሳቐስን ዘይንንቀሳቐስን ኣብኡ እዩ ዝምርኮስ። እንታይ ዓይነት ኣካላት ኣለና? ደጋዊ ኣካላትና ብተዛማዲ ንክንዕቅኖ ንክንፈልጦ ቀሊል እዩ። ምኽንያቱ ኣብ ሚዛን ደይብና ኣብ መስትያት ጠጠው ኢልና ክንርእዮ ስለ ንኽእል። እቲ ካብኡ ቁሩብ ክብድ ዝበለ ግን ኣመና ኢምፖርተንት ወይ ከዓ ኣገዳሲ ዝኾነ ግን ርእስና፣ ኣተሓሳስባና፣ ክእለታትና እዩ። ንሓንጎልና እንታይ ዓይነት መግቢ ኢና ንቕልቦ፣ እንታይ ዓይነት ትሕዝቶ ኢና ንምግቦ ዘለና is extremely important። እዚ ድማ ኣብዚ ዘበን እዚ ካብታ ንጎ ትንስእ ዝበልናላ ክሳብ ንድቅስ ዳርጋ ኣብ ዝበዝሐ ክፋል ናይ ሕብረተሰብ ብፍላይ ኣብ ምዕቡል ዓለም ዘሎ ብዙሕ ሰዓታት ምስ ቴክኖሎጂ ኮኔክትድ እዩ። እዚ ሕጂ ዝተፈላለየ ዓይነት ትሕዝቶታት ካብቲ ቴክኖሎጂ፣ ካብቲ ሶሻል ሚድያ ትቕለብ ኣለኻ። እንታይ ዓይነት ሓበሬታ፣ እንታይ ዓይነት ትሕዝቶ ኢኻ ትቕለብ ዘለኻ፣ ንሱ ነቲ ህይወትካ ሼፕ ይገብሮ እዩ። እዚኣ እንድሕር ኣስተውዒልና ክንከይድ ተዘይክኢልና፣ ውጽኢት ከነምጽእ ኣይንኽእልን ኢና። ናው፣ ክእርማ እየ እዛ ዘረባ። እቲ ንሕና ኮንሱም ንገብሮ ዘለና ትሕዝቶ ንሱ እዩ ዝጸልወና ዘሎ። ስለዚ ህይወትካ right now at this point ህይወትኪ ወይ ኣብዛ ነጥቢ እዚኣ ህይወትካ ዘሐጉሰካ እንተሎ ውጽኢት ናይቲ ኮንሱም ትገብሮ ዘለኻ ኢንፎርሜሽንን ኖውለጅን ሓበሬታን ኣካይዳን እዩ። ሕማቕ እንተሎ፣ ደስ ዘይብለካ እንተሎ ድማ ውጽኢት ናይቲ ትኾኖ ዘለኻ እዩ። ስለዚ ህይወትና ኣብ ኩሉ ግዜ፣ ኣብ ኩሉ ነጥቢ ናይ ህይወትና ውጽኢት ናይቲ ንኾኖ ዘለና እያ ተርእየና ዘላ። ህይወትካ ዘለኻዮ ኩነታት ናይ ህይወት ተዘይፈቲኻዮ፣ then you know exactly ካበይ ይመጽእ ከም ዘሎ፣ እንታይ ከም ዝገብረካ ዘሎ ድማ ንኽትፈልጦ ኣሸጋሪ ኣይኮነን። ስለዚ ኩሉ ግዜ እቲ ኣብ ከባቢና ዘሎ ንቐርቦም ዘለና ሰባት፣ ልዕሊ ኩሉ ግን ካብ ሰባት ዘይኮነ ሎሚ ካብቲ ዝመጸና ትሕዝቶታት ኢና ዝያዳ ንጽሎ። ይርእዮ እየ ኣነ ኣብ ህይወተይ። ሓደ ሓደ ቅንያት ዝኾነ ቶፒክ ጌርካ፣ ወላ ገለ ኣዛራቢ ኣርእስቲ ቪድዮ እንተ ገይረ እሞ፣ ብዙሕ ብዛዕባኡ ኮሜንትን ክጸሓፍ እንተቐንዩ፣ ክሳብ ክንደይ ኤነርጂ ናተይ ድሬን ይገብረኒ፣ ፎከስ ናተይ ይሰርቀኒ። ኣብ ከምኡ ዓይነት ዝነብር ሰብ ቀጻሊ ናይ ብሓቂ ይሕዝነኒ እቲ ህይወቱ ማለት እዩ። ምኽንያቱ ኤነርጂ ናትካ ድሬን ይገብረካ፣ ፎከስ ናትካ ኩሉ ግዜ እንታይ ጽሒፉ፣ እንታይ ጸሪፉኒ፣ እንታይ ኢሉኒ፣ እንታይ ኢሎም፣ እንታይ ገይሮም ክትብል እዚ ግዜ ኣይርድኣካን እዩ። That's why ድማ ናይ ኮንትሮቨርሲ ናይ ዘበኣስ ቪድዮ 1000፣ 3000 ኮሜንት ዘለዎ። ዘሕዝን እዩ። እቲ 1000፣ 3000 ሰብ እቲ ኮሜንት ንዕዑ ዝጽሕፍ፣ ንዕዑ ዘንብብ ኩሉ ሕማም እዩ ዝዕድግ ዘሎ። ካብቲ ኮሜንት እቲ ትመሃሮ ነገር ኣዝዩ ውሑድ እዩ። በንጻሩ ኣዝዩ ፖዚቲቭ ነገር፣ ዝምህረካ፣ ዝልውጠካ ነገር ሰብ ኣይርእዮን እዩ። እንተርእዩ ኸኣ ብዙሕ ፊድባክ ኣይህበሉን እዩ። የስ፣ ዓጊቡ እዩ ዝኸይድ፣ "Thank you so much" ድማ ይብል። ሓጻር መልእኽቲ እዩ ዝገድፍ። So፣ እንታይ ንማለት እየ? ኩሉ ገዲፍና፣ ኣነ እንታይ ዓይነት ትሕዝቶ እየ ኮንሱም እናገበርኩ ዝውዕል ዘለኹ? እንታይ ዓይነት ሰባት ወይ እንታይ ዓይነት ሓበሬታ ክጸልወኒ እየ ዝመርጽ ዘለኹ? ነዚ ክትገድፍዎ ትኽእሉ ኢኹም። Go to CNN፣ CNN ወይ BBC። ዜና ናቶም መብዛሕትኡ ግዜ እንታይ እዩ? መወዳእታ ዓለም ከም ዝቐረበ፣ ውግእ ኣብ ኢራቕ፣ ኣፍጋኒስታን፣ ዩክሬን፣ you name it። ዕግርግር ካብ ዘለዎ ሰሪዖም በዚ ኣኒሜሽን ገይሮም ከላስ በቃ ኩላ ነገር ኣብኣ ግሉ ኮይንካ ኣብታ ቴሌቪዥን ከምዚኣ ኢልካ ከም ትውዕል ይገብሩኻ። ስለምንታይ? ንዓኻ ኣቴንሽን ናትካ ብጸገም ጥራይ ክስሕብዎ ከም ዝኽእሉ ስለ ዝፈልጡ። በንጻሩ ፖዚቲቪቲ ኣብ ዓለምና ክንደይ ጽቡቕ የካየድ፣ ንዕዑ ግን ዝሰምዖ የለን። ኢቭን ነዛ ቪድዮ እዚኣ ሕጂ ብዙሕ ሰብ ዝሰምዓን ዝግደሰላን የለን፣ እፈልጥ እየ። እቶም ትሰምዕዋ፣ እቶም ነዚኣ ትሰምዑ ግን you have ካብ መጠን ንላዕሊ ዝበለጸ ዕድል ኣለኩም። ኢቭን ኣብታ ሞሜንት ነዛ ቪድዮ እዚኣ ትሰምዑላ ኣብ ዘለኹም ኢምፓወርድ ክትኮኑ፣ ሓይሊ ክስምዓኩም፣ ፖዚቲቪቲ ክስምዓኩም፣ ንሱ ኸኣ ጽቡቕ እዩ። ዝኾነ ትሕዝቶ ሰሚዕካ፣ ተጨኒቕካ፣ ኣስቆርቂርካ፣ ሕማቕ ተሰሚዕካ ዲኻ ትኸይድ ወይስ ዓጊብካ ተማሂርካ ኢኻ ትኸይድ? It's very important። ስለዚ ግዜና ኣብ ከመይ ትሕዝቶ፣ ምስ ከመይ ዓይነት ሰባት፣ ኣብ ከመይ ዓይነት ኣከባቢ፣ ምስ ከመይ ዓይነት መጽሓፍቲ፣ ፊልምታት ኢና ነጥፍኦ ኣገዳሲ እዩ። ንሳቶም ዝጠቕሙናን ዝዕብዩናን እንድሕር ኮይኖም ህይወትና ክዓብን ክቕጽልን እዩ። ግዜና ዝበልዓና፣ ኤነርጂና ዝሰርቀና፣ ንድሕሪት ዝጎተና፣ ዘሕርቐና፣ ዘጨንቐና እንተኾይኑ ድማ ከምኡ ዓይነት ህይወት ክህልወና እዩ። ከምኡ እናበለ ድማ እቲ ህይወትና ክቕጽል እዩ። So ኩሉ ግዜ ካብ ንግሆ ኩሉ ግዜ እታ ግዜና ኣበይ ነጥፍኦ ኣለና ቸክ ንግበሮ። ቀጺልና እንታይ ዕላማ ናይ ህይወትና? ስለምንታይ ኢና ኣብ ከምኡ ንነብር ዘለና? ስለምንታይ ኢና ንነብር ዘለና? ንነብስና ክንሓታ ኣለና። ነፍሲ ወከፍ መዓልቲ ዕላማኻ እንታይ ምዃኑ፣ ሓደ ዕላማ ኣይኮነን ዘለዎ ሰብ። ናይ ቁጠባ ዕላማ ክህልዎ ይኽእል፣ ናይ ምንባር ዕላማ ክህልዎ ይኽእል፣ ናይ ጥዕና ዕላማ፣ ናይ ሓዳሩ፣ ናይ ፍቕሪ ዕላማ፣ ናይ ስድራኻ ዝተፈላለዩ ዕላማታት ክህልዉኻ ይኽእሉ እዮም። ንኹላቶም ድማ ነናቶም ግዜ ሂብካ ክትሰርሓሎም ኣለካ። ዕላማ እንተዘይብልካ ድማ ዕላማ ንክትገብር ክትብገስ ኣለካ። ብዘይ ዕላማ ዝነብር ሰብ ንክወድቕ ዕላማ ዝገበረ ሰብ ይብሉ። If you don't have a goal, you're planning to fail ማለት እዩ። እቲ ፕላን ናትካ ንክትወድቕ እዩ። ስለዚ ዕላማ መደብ ከነውፅእ ክንክእል ኣለና። እቲ ዕላማን መደብን I think ሓዋዊሰ ኣለኹ መስለኒ። ዕላማ ማለት ዕላማ ዘለዎ ኩሉ ግዜ ብመደብ እዩ ዝኸይድ። ነቲ ዕላማኻ ንክትሃርም መደብ ክትገብር ኣለካ ማለት እዩ። Goal and planning። So anyway መደብ እንተዘይብልና፣ ጎልስ እንተዘይብልና ክንሰርዖም ንበገስ። እንታይ ኢና ክንሃርም ኣብዚ ወርሒ እዚ? ኣብዛ መዓልቲ እዚኣ እንታይ ክገብር ደልየ ኣለኹ? ኣብዛ ሰሙን እዚኣ እንታይ ክገብር ደልየ ኣለኹ? ኣብዛ ወርሒ እዚኣ፣ ኣብዛ ፍርቂ ዓመት፣ ኣብዛ ዓመት፣ ኣብ ዝመፅእ 5 ዓመት፣ ኣብ ዝመፅእ 10 ዓመት እንታይ እየ ክበፅሕ እናበልና ስቴፕ ባይ ስቴፕ ንህይወትና ንክንሃንፃ ኩሉ እቲ ንገብሮ፣ ኩሉ እኳ ዘይኮነስ ዝበዝሐ መዓልታዊ ንገብሮ ግን ድማ ምስቲ ዕላማና ናብኡ ገፁ ዝወስደና እምበር ካብ ዕላማና ዘህድመናን ዘትርፈናን ከይከውን ድማ ነስተውዕል። ስለዚ ከምታ ተኽሊ ዝጎደላ ነገር ቀልጢፍና ንፈልጦን ንዑ ክንእርምን ንፍትን፣ ንህይወትና ድማ ጎዲልና ዘሎ ኣሪምና ንክንከይድ እሞ ናብቲ ዝድለ ከምታ ኣጉላዕሊዓ ዘላ ዕምባባ ከምኣ ክንከውን፣ ከምታ ኣጉላዕሊዓ ፍሪኣ ንኻልእ ትኸውን ዘላ ተኽሊ ከምኡ ንክንከውን ክንብገስ ክትሕግዘና ኢለ ገይረያ። እንተፈቲኹማ ናትኩም ፊድባክ ሃቡ፣ ንኻልኦት ትጠቅም እያ እንተኢልኩም ሼር ግበርዋ እናበልኩ እዛ ኣርእስቲ ኣብዚ ክውድየ። ኣብ ካልእ ኣርእስቲ ክሳብ ንራኸብ ጽቡቕ ይምነየልኩም። ደሓን ኩኑ እብለኩም። ቻው።